ስኒ ኣንጭዋ። እንዳ ሃለቃ ድኳን ጫውጫውታ ተሰሚዑ፣ ሃለቃ ሓሪቑ ብስርዓት ተባሪዑ። ናይ ደሓንዶ ደኣ ሎሚ ድምፁ ተሰሚዑ፣ ገለስ ኣጋጢሙ ኢሎም ዝሰምዑ። ዕጉግ ዕጉግ በሉ ብዘይ ቃል ዓዳሚ፣ ሰሚዕካ ምድጋሚ ዝፈቱ ሰብ ሎሚ። ሃለቃ ኣብ ኢዱ ኣንጭዋ ኣንጠልጢሉ፣ ክቖራርጸ እንዳበለ ጨዲሩ። ኩሉ ጸግዑ ሒዙ ብሕትሙ ተዓንዚዙ። ኣብ መንጎ ግን ተጀሚራ ሓንቲ ቃል ንስቕታ ስዒራ። እንታይ ድያ ጌራ ክንዲ ዝተሓርቕ? ጸጉርኻ ደው ኢሉ ዝዓቖርካዮ ገንዘብ ድዩ ተበሊዑ? ወይ ገበር ክቡር ንብረትካ ተበሲዑ? በልዎ ኣቦይ ቃሉ። ሽዑ ግን ሃለቃ ዘረባ ጀሚሩ፣ ኩሉ ሰብ ክሰምዕ የእዛኑ ኩር ኣቢሉ። ሰልዲ ተትበልዕ ለቂበ መዐረኽዎ፣ ድንሽ ተትቑርጥመለይ ምስ ደቀይ መዳገምክዎ። ደብተርያ ቆርጢማ ሓጊዛ ንዓኹም፣ እታ ናይ ለቓሕ ደብተር ዘለዎ ኣስማትኩም። ኩሉ ጨራሪማቶ፣ ብምንታይ ከኽፍለኩም? ተዘይሂብኩምኒ ነብስኹም ሓኺኽኩም ኢሉ ዕዝም በለ፣ የዒንቱ ጀረብረብ እናበለ። ሽዑ ኣተንፈሱ እቶም ዝተለቅሑ ውሽጦም ባህ ኢልዎም ብልቦም ሰሓቑ። ከመይ ዘይስሕቑ ዕድኦም ተፋሒቑ። ክቆራርጻ ድዩ ክጭፍልቓ፣ ቀናጥባ ድዩ ክሳቕቓ? ንዕኡ ይምልከት። እንተ ንሳቶም ንቤቶም ኣምርሑ፣ ሓጎሶም ክጽምብሉ፣ ብስኒ ኣንጭዋ እንድዩ ዕድኦም ተኸፊሉ።